እዚ ሌክቸረር ኣብ ሓደ ዩኒቨርሲቲ ናይ ሳውዝ ኣፍሪካ ወይ ከዓ ደቡብ ኣፍሪካ እዩ ዝምህር ነይሩ። ሓንቲ መልእኽቲ ጽሒፉ ድማ ኣብቲ ጌት ናይቲ ዩኒቨርሲቲ ጠቂዕዋ። እንታይ ትብል ነይራ መስለኩም? እዛ ጽሕፍቲ ንዓና ልዕሊ ማንም ትምልከተና ጽሕፍቲ ስለ ዝኾነት እየ ኣምጺአያ ዘለኹ። ዋላ እኳ ንሱ ንደቡብ ኣፍሪቃውያን ተጻሓፋ። So እንታይ ኢሉ ጽሒፉ? ንሓንቲ ሃገር ከተዕኑ እንተደሊኻ ክትጥቀመሉ ትኽእል ቀሊል መንገዲ ኢሉ እዩ ጽሒፍዋ። So ንሓንቲ ሃገር ንኸተዳኽም፣ ንኸተጥፍእ፣ ንኸተዕኑ እንተደሊኻ ብርቱዕ ኣጽዋር ኣየድልየካን እዩ። ባሊስቲክ ሚሳይል ወይ ከዓ ሮኬት ኣየድልየካን እዩ። ድሮንስ ኣየድልየካን እዩ ኢሉ። ብቕልል ዝበለ ወይ ከዓ ፍሉይ ታንክታትን ካልእ ኣጽዋራትን ኣየድልየካን እዩ። እንታይ ዳ የድልየካ ኢሉ? ቀላል መንገዲ ኣላትካ ንሓንቲ ሃገር ፈርከሽከሽ ከተብላ ብምባል ሓንቲ ኣገዳሲት መልእኽቲ ክህብ መሪጹ። ንሱ ድማ እንታይ ኢሉ? ኳሊቲ ናይ ኤዱኬሽን ምግዳል ጥራይ ይኣኽለካ ኢሉ። እንታይ ማለት እዩ? ኳሊቲ ናይ ኤጁኬሽን ማለት ዓይነት ናይ ትምህርቲ፣ እታ ሃገር ነቶም መንእሰያታን ንተምሃሮ ናታን ህፃናታን ትህቦ ትምህርቲ ምጥፋእ ኣይበለን። ዓይነት ናይቲ ትምህርቲ ጥራይ ምግዳል እኹል እዩ ንሓንቲ ሃገር ከተልምሳ ከተጥፋ እንተደሊኻ ይብል። ስለምንታይ ንዝብል ከዓ ቁሩብ ትንተና ሂብላ ማለት እዩ። እንታይ ኢሉ? ኳሊቲ ናይ ትምህርቲ ወይ ከዓ ዓይነት ናይቲ ትምህርቲ ናይቲ ሃገር ተድኪምካዮ፣ ሰባት ኣብ ኢድ ናይቶም ብድኹም ኳሊቲ ናይ ትምህርቲ ተማሂሮም ዝዓበዩ ሓኻይም ክሞቱ እዮም ኢሉ። ዘይብቁዓት ሓካይም ከተፍሪ ኢኻ፣ ህዝብኻ ድማ ኣብ ኢዶም ክመውት ክጅምር። ከምኡ ድማ ዘይብቁዓት ኢንጂነራት ከተፍሪ ኢኻ፣ ንሶም ዝሃነጽዎም ኣባይቲ ድማ ንሰባት ክሃስዩን ኣብ ልዕሊ ሰባት ፈሪሶም ከዕንውን፣ ቢንቶታት ንሶም ዝሃነጽዎም ኣብ መንጎ እናዕነዉ ንሰባት ኩሉ ግዜ ሓደጋ ከውርዱሎም ክነብሩ እዮም። ብምቕጻል ብኸምዚ ዘይብቁዕ ትምህርቲ ዝዓበዩ ፖለቲከኛታት ናይ ነብሶም ናይ ጸቢብ ረብሓ ናይ ከባቢኦም እንተዘይኮይኑ ንዓቢ ረብሓ ናይ ሕብረተሰብ፣ ናይ ሃገር፣ ናይ ኣህጉር፣ ናይ ዓለም ክሰርሑ ኣይክእሉን እዮም ኢሉ። ስለዚ ዘይብቁዓት ፖለቲከኛታት፣ ብፖለቲካ ተማሂሮም ዝዓበዩ ዘይብቁዓት ፖለቲከኛታት ስለ ተፍሪ ኣብ ክንዲ ምህናጽ ሃገር ኣብ ምብራስ ሃገር ክዋፈሩ ዝኽእሉ ኢሉ። ዘይብቁዓት ጠበቓታትን ደያኑን፣ lawyers and judges ስለ ተፍሪ ፍትሒ ናይቲ ሃገር ካብ መዓልቲ ናብ መዓልቲ እናተሃስየን እናተጸቕጠን ዘይፍትሓውነት ድማ ኣብቲ ዓዲ ይነግስ ኢሉ ማለት እዩ። So እቲ ትንተና ናቱ ይቕጽል እዩ። ኣብ ኩሉ ዓውዲ እናተንከፈ እዩ ነቲ ሓሳብ ክዛረብ ዝጅምር ማለት እዩ።